ሰዓት 9 ኮይኑ ኣሎ። ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ክቡራትን ክቡራንን ተዓዘብትና ከመይ ተምስዩ? ሎሚ ቀዳም 9 ጥቅምቲ ዝተዳለወ ዜና ውሽጥን ወፃእን ሒዘልኩም ቀሪበ ዘለኹ ልዋም ተኽለ። ፈለማ ኣርእስታቱ። ፕሬዚደንት ኢሳያስ ኣንጸባራቒ ዓወት ንዘመዝገበት ሃገራዊት ጋንታ ብሽክሌታ ኣተባቢዑ። ኣብ ባጽዕ ንቕሓት መንእሰያት ኣብ ባህላዊ ውርሻታት ዘበርኽ ኣስተምህሮ ተወዲቡ። ኣብ ንኡስ ዞባ ጎልጅ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ዴሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ልዕሊ 100 ሰባት ሞይቶም ከይኮኑ ተሰጊኡ። ኣብ ብራዚል ብኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 600,000 በጺሑ። ኣገልግሎት ማሕበራዊ መራኸቢታት ፌስቡክ ጠንቁ ብዘይተነጸረ ምኽንያት ዳግማይ ከም ዘቋረጸ ተገሊጹ። ናብ ዝርዝሩ ምስ ንሰግር፣ ፕሬዚደንት ኢሳያስ ኣፈወርቂ ኣብ ሃገራዊ ሻምፒዮን ቅድድም ብሽክለታ ኣንጸባራቒ ዓወት ንዘመዝገበት ሃገራዊት ጋንታ ኣተባቢዑ። ሙሉእ ትሕዝትኡ ጋዜጠኛ ተስፋልደት መብራህቱ ብመልክዕ ጸብጻብ ኣዳልይዎ ኣሎ፣ ይስዕብ። ፕሬዚደንት ኢሳያስ ኣፈወርቂ ካብ 18 ክሳብ 26 መስከረም 2021 ኣብ ቤልጅዩም ኣብ ዝተኻየደ መበል 87 ኣህጉራዊ ሻምፒዮን ቅድድም ብሽክለታ ኣንጸባራቒ ዓወት ንዘመዝገበት ሃገራዊት ጋንታ ኤርትራ ኣብ ዓዲ ሃሎ ተቐቢሉ ኣተባቢዑ። ኣብዚ ሎሚ ኣብ ሰዓታት ንግሆ ዝተኻየደ ርክብ፣ ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ዮሃንኡ ድሕሪ ምግላጽ፣ እዚ ኣብ ኤርትራ ኣብ ኩሉ ዓይነታት ስፖርት ንዘሎ ዕቑር ዓቕሚ ዘንጸባረቐ ረዚን ዓወት ንህዝብን ሃገርን ክብረት ምዃኑ ብምጥቃስ ንተሳተፍቲ ምስጋና ኣቕሪቡ። ኣብዚ ሃገር ዘሎ ዕቑር ዓቕሚ ኣነ ብናተይ ገምጋም ደረት የብሉን። ኣብ ዘዞብኡ ወይ ኣብ ከከባቢኡ ብቑዕ መሳለጥያታት ናይ ስፖርት እንተዝህሉ፣ ሙሉእ ኣገልግሎታት እንተዝህሉ፣ እቲ ብዝሒ ምወሰኸ፣ ዓይነት ምቐየረ፣ ስፍሓት ናይ ተሳትፎ ብሃገር ደረጃ ጥራይ ዘይኮነ ብዞባን ብዓለም ደረጃ እውን ምሓየለ ነይሩ። ከም ኣካል ናይ ሃገራዊ ልምዓታዊ መኸተ፣ እቲ ስፖርት እውን ብኸምኡ ክሕይል ስለ ዘለዎ፣ ምዝኽኻር ጥራይ ኣይኮነን። ዓመት ዓመት ማለት ኣይሰለጠናን ኣይገበርናን ክንብል ንኽእል ኢና፣ ግን ካብ ምሕላን ዝቋረጽ ነገር የለን። ፕሬዚደንት ኢሳያስ ኣስዒቡ፣ በዚ ዝተረኽበ ዓወትን ኣቐዲሙ ኣብ ዝተፈላለየ ኣህጉራዊ መድረኻት ዝነበረ ተሳታፍነትን ብስም መንግስቲ ኤርትራ ንዕብየት ጽላት ስፖርት ዝውዕል 15 ሚልዮን ናቕፋ ኣበርኪቱ። ኣብ ናይ ሎሚ ዓመት ኣህጉራዊ ሻምፒዮን ቅድድም ብሽክለታ ድሙቕ ዓወት ብምምዝጋብ ስሞምን ስም ሃገሮምን ዘጸውዑ ተቐዳደምቲ ካብዚ ዝተበርከተ ገንዘብ ሞሳ ከም ዝረኽቡ እውን ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ተረኺቡ ዘሎ ዓወት ብደረጃ ዓለም በጺሕናዮ ንዘለና ደረጃ ዝዕቅን ምዃኑ ጠቒሱ፣ ኣባላት ሃገራዊት ጋንታ ንዘርኣይዎ ብቕዓትን ናይ ዓወት መንፈስን ሞጒሱ። ኣብቲ ዓለም ዝግበር ውድድራት ኣብኡ እዩ ናይ መወዳእታ መዐቀኒ ዝኸውን ማለት እዩ። እዚ ትማል ዝተገብረ ኣብ ቤልጅዩም ናይ ዓለም ውድድር ናይ ብሽክሌታ ሓደ መርኣያ እዩ እሱ ሕጂ ማለት እዩ። ኣበይ ኣለና? ስለዚ እዞም ስፖርታውያን ናይ ብሽክሌታ ብሓቂ ነፊዖም፣ ሃገራውነት ተሰኪሞም፣ ሓላፍነት ተሰኪሞም፣ ብስፖርት ጥራይ ዘይኮነ፣ ኣብቲ ውሽጢ እቲ ስፖርት ንኹሉ ህዝቢ ወኪልና ኢና ንሰርሕ ዘለና፣ በቲ ናህና ዲስፕሊን እዮም ዝብሉ ማለት እዩ። ስለዚ ኣብዚ ቤልጅዩም ዘምጽእዎ ዓወት ካልኣይ ደረጃ ብዓለም ክንበሃል ከለና ዓብዪ ብሓቂ። ኣነ ብሓቂ መግለጺ ኣይረኽበሉን እየ። ኣብቲ ኣጋጣሚ ፕሬዚደንት ሃገራዊ ፈደረሽን ቅድድም ብሽክለታ ኣቶ ተወልደ ዮሃንስ፣ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኣቶ ሳምሶም ሰለሙንን ተሸላሚ ብሩር መዳልያ ተቐዳዳማይ ቢንያም ግርማይን ብስም እታ ሃገራዊት ጋንታ ምስጋንኦም ብምግላጽ፣ ኤርትራውያን ስፖርተኛታት ኣብ ዝተፈላለየ ኣህጉራዊ ውድድራት ዓበይቲ ዓወታት ንኸመዝግቡ ሙሉእ ብቕዓት ከም ዘሎ ኣረጋጊጾም። ዓቢ ሞራላዊ ደገፍ እዩ ማለት እዩ። ብሓፈሻ ብኹሉ ማለት እዩ። ንሓደ ተቐዳዳማይ ሞራል እዩ ኣብ ላዕሊ ደብጽሖ። ስለዚ ሞራል ተዘይተፈሊካ ከኣ ኩሉ ግዜ ብርቱዕ ኢኻ ማለት እዩ። ብሞራል ዝኸይድ ሰብ እዩ ሓያል። ስለዚ ብዝተገበረልና ናይ ክቡር ፕረዚደንት ምቅብባል ብልቢ ኢና ሕጉሳት። ብኹሉ ብገንዘባዊ ይኹን ብሞራላዊ ደገፍ ማለት እዩ። ኩላትና እውን ብሓፈሻ ዘይተረኸቡ ቁሩብ ክልተ ሰለስተ ተቐዳደምቲ ኣለውና፣ ግን በዞም ዝነበርና ዕጉባት ኢና። ንመጽእ ዘሎ እውን ካብዚ ንላዕሊ ክንሰርሕ ከም ዘለና ብሞራል ይኹን ብደገፍ ኩሉ ስለ ኣብ ጎንና ዘሎ ዓቢ ሞራል ደገፍ እዩ ማለት እዩ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ቤልጁም ኣብ ዝተኻየደ ኣህጉራዊ ሻምፒዮን ቅድድም ብሽክለታ ኣብ ናይ ዓበይትን ትሕቲ 23 ዓመትን ብሓፈሻ ብትሽዓተ ደቂ ተባዕትዮን ሰለስተ ደቂ ኣንስትዮን ተቐዳደምቲ ዝተወከለት ክትከውን እንከላ፣ ብመንገዲ ተቐዳዳማይ ቢንያም ግርማይ ኣብ ናይ ትሕቲ 23 ዓመት ተሸላሚት ብሩር መዳልያ ከም ዝኾነት ይዝከር። ኣብ ባጽዕ ንቕሓት መንእሰያት ኣብ ዝድህሰሱን ዘይድህሰሱን ባህላዊ ውርሻታት ንምብራኽ ዝዓለመ ኣስተምህሮ ብ8 ጥቅምቲ ንኣባላት ውዳበ መንእሰያት ሰራሕተኛታት ተዋሂቡ። እቲ ብሃማመተአ ዞባ ሰሜናዊ ቀይሕ ባሕሪ ተወዲቡ ብመንእሰያት ኣባላት ክፍሊ ባህልን ስፖርትን ናይቲ ዞባ ዝተዋህበ ኣስተምህሮ ኣብ ተራ ባህላዊ ውርሻታት ኣብ ምህናጽ ሃገራዊ መንነት ዘተኮረ እዩ። ኣብቲ ኣስተምህሮ ኣብ ዝተፈላለያ ከባቢታት ናይቲ ዞባ ዝርከብ ጸጋታት ባህላዊ ውርሻታትን ዘለዎ ደረጃን ከምኡውን ንምዕቃቡን ንምስናዱን ዝተኻየደ ኣፈናዊ መጽናዕትታት ዝምልከት ዝርዝራዊ መብርሂ ቀሪቡ። እቲ ዞባ ሽዱሽተ ብሄራት ዝሓቖፈ ብምዃኑ፣ ንመርዓ፣ ጅግንነት፣ ጉስነት፣ ሓዘንን ካልእን ዝገልጽ ያታዊ ደርፍታትን ትልሂታትን፣ ከምኡውን ኣልባሳትን ሕግታት እንዳባን ከም ዘሎ ዝጠቐሱ ሞያውያን፣ እዚ ባህላዊ ጸጋታት መግለጺ መንነትናን ክብርታትናን ስለ ዝኾነ፣ ብግቡእ ተዓቂቡ ካብ ወለዶ ናብ ወለዶ ምእንቲ ክሰጋገር፣ መንእሰያት ክፈልጥዎን ክሕበኑሉን ከም ዝግባእ ኣገንዚቦም። ዛጊት ኣብ ደጎሊ፣ ዓብዱር፣ ኣዱሊስ፣ ዳህላክ፣ ቅሮራ፣ ቡያ፣ ናቕፋ፣ እንጊዔላን ካልኦት ቦታታትን ሓያሎ ክጭበጡ ዝኽእሉ ባህላዊ ውርሻታት ተረኺቦም ከም ዘለዉን ዓለም ለኻዊ ኣገዳስነቶም ልዑል ምዃኑን ብምሕባር ድማ፣ ገለ ቅርስታት ብሰብን እንስሳታትን ክወርድ ካብ ዝኽእል ሓደጋ ንኽድሕኑ ኣብ ኣተሓሕዝኦም ልዑል ጥንቃቐን ጽኑዕ ሓለዋን ከም ዘድሊ ኣረዲኦም። ተሳተፍቲ ብወገኖም፣ ባህላዊ ውርሻታት ካብ ብርሰት ክሕለውሉ ዝኽእሉ መገዲ ክናደ ዝግበሩ መጽናዕትታት ድማ ክሰፍሑን ክዓምቁን ተላብዮም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ሰሜናዊ ቀይሕ ባሕሪ ኣቶ ኣሚነ ከተማ ኣብ ዝሃብዎ መዛዘሚ ቃል፣ እቲ ኣስተምህሮ ኣዝዩ ኣገዳሲ ስለ ዝኾነ፣ ኣብ መጻኢ ብዝሓየለ ክድፍኣሉ ብምዝኽኻር፣ ንወደብቱ ምስጋና ኣቕሪቡ። ኣብ ንኡስ ዞባ ጎልጅ ሎሚ ዓመት ክራማት ኣብ ወርሒ ሰነ ብጽቡቕ ዝጀመረ ዝናብ ኣብ ወርሓት ሓምለን ነሓሰን ከምቲ ትጽቢት ዝተገብረሉ እኳ እንተዘይቀጸለ፣ ዘራእቲ ካብ ካልኣይ ሰሙን ወርሒ መስከረም ሓሓሊፉ ብዝቕጽል ዘሎ ዝናብ ተሓጊዙ ጽቡቕ ከም ዘሎ ተገሊጹ። ወኪል ኤሪና ኣካል መብራቱን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሎም ዘበን ክራማት ኣብ ንኡስ ዞባ ጎልጅ ኣብ 93,450 ሄክታር ዝተዘርአ መሸላ ብልቱግን ስምስምን ኣብ ደረጃ ምውጋም፣ ምውላድን ምዕንባብን ከም ዝበጽሐ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ ገብረሂወት በየነ ንኤሪና ኣብ ዝሃቦ ሓበሬታ፣ ኣብ እዋን ማሕረስ ብመንግስቲ ዝተዋፈራ ትራክተራት ኣብ ኣሳልጦ ስራሕን ርትዓውነት ክፍሊትን ልዑል እጃም ከም ዝነበረን ብምጥቃስ፣ ሓረስቶት ከይተጸገሙ ኣብ እዋኑ ክሓርሱ ከም ዝበቕዑ፣ እዚ ድማ ኣብቲ ዝሰዓበ መስርሓት ማሕረስ ልዑል ኣስተዋጽኦ ከም ዝገበረ ገሊጹ። ንዝርግሐን መጠንን ዝናብ ብዝምልከት ድማ፣ ኣብ ወርሒ ሰነ ጽቡቕ ዝጀመረ ዝናብ ኣብ ወርሓት ሓምለን ነሓሰን ከምቲ ትጽቢት ዝተገብረሉ ብዘይምቕጻሉ፣ ኣብ ዕቤት ዘራእቲ ኣሉታዊ ጽልዋ ከም ዝነበሮ፣ እንተኾነ፣ ኣብ ካልኣይ ሰሙን ወርሒ መስከረም ሓሓሊፉ ዝቕጽል ዘሎ ዝናብ ወሳኒ ተራ ከም ዘለዎ ኣፍሊጡ። ብመሰል ተጠቃምነትን ንግዳዊ ሕርሻን ኣብቲ ንኡስ ዞባ ዝነጥፉ ሓረስቶት፣ በብግዜኡ ብዝድልብዎ ዘለዉ ተመክሮን ብቕዓትን፣ ኣብ ኣተሓሕዛ ግራውቶም ኮነ ኣብ ምትሕልላፍ እዋናዊ ሓበሬታ ንኡዳት ምዃኖም ዝጠቐሰ ኣቶ ገብረሂወት፣ ኣብ ወቕቲ ሓጋይ ዝካየድ ንጥፈታት ምዕቃብ ማይን ሓመድን ክሕይል ኣዘኻኺሩ። ኣብ መወዳእታ ድማ፣ ዘራእቲ መስርሑ ወዲኡ ናብ ቆፎኡ ክሳብ ዝኣቱ፣ ሓረስቶት ምክትታሎም ክሕይሉ፣ ዝኾነ ፍሉይ ተርእዮ ናይ ባልዕ ምስ ዘጋጥም ከኣ ብዝቐልጠፈ ንዝምልከቶ ኣካል ክሕብሩ ጸዊዑ። ኣብ ደቡባዊ ምዕራብ ዞባ ጋሽ ባርካ ዝርከብ ንኡስ ዞባ ጎልጅ፣ ኣብ 16 ምምሕዳራት ከባቢ ልዕሊ 120,000 ህዝቢ ኣለዎ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላትን መመርመሪ መደበራትን ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ኣርባዕተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም፣ እቶም ክልተ ኣብ መወሸቢ ማእከላት ተዓቂቦም ዝጸንሑ ክኾኑ ከለዉ፣ እቶም ክልተ ድማ ኣብ መመርመሪ መደበራት ብዝተገብረ መርመራታት መልከፍቶም ዝተረጋገጸ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዋ ኣብ ሆስፒታል ዞባ ደቡብ ተዓቒባ ክንክን ክግበረላ ዝጸንሐ ሓንቲ ዜጋ ሓውያ ተፋንያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6741 በጺሑ ኣሎ። 6669 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 30 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 ጥቅምቲ 2021። ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባታት ባረንቱ፣ ኣቑርደትን ኣፍዓበትን ንልዕሊ 450 ጽጉማት ተማሃሮ ናውቲ ትምህርቲ ብሓገዝ ዓዲሉ። እቲ ኣብ ንኡስ ዞባ ባረንቱ ዝተገብረ 24,000 ናቕፋ ዝግመት ናውቲ፣ ኣብ ከተማ ባረንቱን ምምሕዳራት ከባቢ ፎዴ፣ ኩልኩን ኮናን ንዝርከቡ 229 ጽጉማት ተማሃሮ፣ ኣብ ንኡስ ዞባ ኣቑርደት ድማ ን123 ጽጉማት ተማሃሮ እዩ ተዓዲሉ። ተጸዋዒት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ባረንቱ ወይዘሮ ሃና ዑስማን፣ ከምኡ እውን ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ንኡስ ዞባ ኣቑርደት ኣቶ ግርማይ ገብረትንሳኤ ኣብ ዝሃብዎ ሓበሬታ፣ እቲ ዝተገብረ ሓገዝ ንዓመት ሙሉእ ከምህር ዝኽእል ናውቲ ከም ዘጠቓልል ገሊጾም። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣፍዓበት እውን ኣብ ዝተፈላለየ ደረጃታት ትምህርቲ ንዝርከቡ 100 ጽጉማት ተማሃሮ ተመሳሳሊ ደገፍ ገይሩ። ሓላፍቲ ቤት ጽሕፈት ኣቶ ኣሕመድ ሕመድ ኣብ ዝሃቦ ሓበሬታ፣ እቲ መስርሕ ዕደላ መቐጸልታ ናይቲ ኣብ ነፍሲ ወከፍ ዓመት ዝካየድ ተመሳሳሊ መደብ ምዃኑ ብምጥቃስ፣ እቶም ዝተሓገዙ ተማሃሮ ብኣብያተ ትምህርቶም ዝተደለዩ ምዃኖም ኣረዲኡ። ሓላፊ ኣብያተ ትምህርቲ ንኡስ ዞባ ኣፍዓበት መምህር መሓመድ ዓሊ እድሪስ ብወገኑ፣ ዕላማ ናይቲ ሓገዝ ብሰንኪ ማሕበረ ቁጠባዊ ጸገማት ካብ መኣዲ ትምህርቲ ዝበኩር ቆልዓ ንከይህሉ ሓጋዚ ምዃኑ ብምጥቃስ፣ ኣብ ዝሓሸ ደረጃ ክበጽሑ ዘለዎ እምንቶ ገሊጹ። ወለዲ ብግደኦም፣ ደቆም ትምህርቶም ቀጺሎም ኣብ ዝለዓለ ደረጃ ክበጽሑ ዝግበር ዘሎ ደገፍ ውጽኢታዊ ስለ ዝኾነ፣ ኣብ ምትብባዕን ምክትታልን ደቆም እጃሞም ከም ዘበርክቱ ኣረጋጊጾም። ድሕሪ እዛ ሓጻር መሰጋገሪ ሃገራዊ ዜና ሒዘ ክምለሰኩም እየ። ምክትታሎም ክትቅጽሉ ደጊመ ብኽብሪ ዕድም። ኣብዚ ሳልስቲ እዚ ኣብ ዲሞክራሲያዊት ሪፓብሊክ ኮንጎ ኣብ ፈለግ ብዘጋጠመ ሓደጋ ምጥሓል ጃልባ ልዕሊ 100 ሰባት ሞይቶም ከይኮኑ ተሰጊኡ። ዛጊት ተኻይዱ ብዘሎ ስርሒት ምድሓን ህይወት፣ ሬሳ ናይ ልዕሊ 50 ግዳያት ከም እተረኽበ ዝገለጹ ሰብ መዚ እታ ሃገር፣ ኣስታት 70 ደሃዮም ጠፊኡ ከም ዘሎ ኣረዲኦም። በቲ ስርሒት 39 ሰባት ብህይወት ከም ዝተረሩ ተገሊጹ ኣሎ። ጠንቂ እቲ ሓደጋ ልዕሊ ዓቐን ጽዕነትን ሕማቕ ኩነታት ኣየርን ክኸውን ከም ዝኽእል ግምታት ኣሎ። ኣብ ብራዚል ብኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 600,000 ከም ዝበጽሐ ጸብጻባት ሓቢሮም። በዚ ድማ ብራዚል ብሰንኪ ለበዳ ብዝሰዓበ ሞት ንኣሜሪካ ተኸቲላ ኣብ ካልኣይ ደረጃ ተሰሪዓ ኣላ። ኣብ ኣሜሪካ በቲ ለበዳ ናይ ዝሞቱ ሰባት ቁጽሪ ልዕሊ 730,000 በጺሑ ኣሎ። ይኹን እምበር፣ ኣብ ብራዚል ኣብ ዝሓለፈ ወርሒ ሚያዝያ መዓልታዊ ዝምዝገብ ዝነበረ ልዕሊ 3,000 ሞት ኣብዚ እዋን እዚ ናብ ኣስታት 500 ከም ዝወረደ ተገሊጹ። ኣስታት 70 ሚእታዊት ህዝቢ ብራዚል ቀዳማይ ገጽ ክታበት ኮሮና ቫይረስ ከም እተዋህበ እዩ ዝጥቀስ። ናብ መላእ ዓለም ተላቢዑ ዘሎ ጅር ደልታ ድማ ንቁጽሪ ሞትን መልከፍትን ኣዛይድዎ ከም ዘሎ ይሕበር። ብደረጃ ዓለም መጠን መልከፍቲ ልዕሊ 238 ሚልዮን፣ ሞት ድማ ልዕሊ 4.8 ሚልዮን በጺሑ ኣሎ። ትማሊ 8 ጥቅምቲ መርበብ ማሕበራዊ መራኸቢታት ፌስቡክ ዛጊት ጠንቁ ብዘይተነጸረ ምኽንያት ዳግማይ ንዝተወሰነ ሰዓታት ከም ዘቋረጸ ተቓሊሑ። እቲ ክስተት ኣብ ውሽጢ ሓደ ሰሙን ንኻልኣይ ግዜኡ የጋጥም ከም ዘሎ ዝጠቐሱ ጸብጻባት፣ ኣብ ልዕሊ ኣካየድቲ ናይቲ ኩባንያን ዓማዊልን ከቢድ ሻቕሎት ፈጢሩ ከም ዘሎ ኣረዲኦም። ብ4 ጥቅምቲ ፌስቡክ ኣብ ዝርከቦም ዓበይቲ መርበባት ማሕበራዊ መራኸቢታት ን6 ሰዓታት ዝቐጸለን ከቢድ ክሳራታት ዘስዓበን ምቁራጽ ኣገልግሎት ከም ዘጋጠመ ይዝከር። ጠንቂ እዚ ተደጋጋሚ ክስተት ውሽጣዊ ቴክኒካዊ ጸገማት ምዃኑ ዝገለጸ ኩባንያ ፌስቡክ፣ ንምግትኡ ጻዕርታቱ ከም ዘሐይል ሓቢሩ ኣሎ። እቲ ክስተት ኣብ ቁጠባቶም መራኸቢታት ናይ ቢልዮናት ዶላር ክሳራ ከም ዘውረደ እዩ ዝጥቀስ። ኣብ ወርሓት መጋቢትን ሓምለን ናይዚ ዓመት እዚ ኣብ ልዕሊ እቶም መርበባት መራኸቢታት ተመሳሳሊ ሓደጋ ተኸሲቱ ምንባሩ ጸብጻባት ይገልጹ። መንግስቲ ኮሎምቢያ ናብቲ ንልዕሊ 3 ዓመታት ተዓጽዩ ዝጸንሐ ምስ ቬኔዙዌላ ዘራኽብ ዶባት ሃገሩ ኣስታት 14,000 ሰራዊት ብምውፋር ሓድሽ ዶባዊ ምትፍናን ከይክሰት ተሰጊኡ። እዚ ሓድሽ ወተሃደራዊ ምዕባለ መንግስቲ ቬኔዙዌላ ነቲ ብሰንኪ ፖለቲካዊ ምትፍናንን ንልዕሊ 3 ዓመታት ተዓጽዩ ዝጸንሐ ምስ ኮሎምቢያ ዘራኽብ ዶብ ብ5 ጥቅምቲ ክኽፈት ድሕሪ ምእዋጅ እዩ ዝስዕብ ዘሎ። ዕላማ ናይቲ ወተሃደራዊ ወፍሪ ምስግጋር ዕጸ ፋርስ ዝጠንቁ ኣብቲ ከባቢ ክፍጠር ንዝኽእል ጸጥታዊ ስግኣት ንምግታእ ምዃኑ እዮም ኣዘዝቲ ሰራዊት ኮሎምቢያ ዝጠቕሱ ዘለዉ። ይኹን እምበር ቬኔዙዌላ ነቲ ገዚፍ ወተሃደራዊ ወፍሪ ብጽቡቕ ከም ዘይትጥምቶ ናይ ቀረባ ተዓዘብቲ ይእምቱ። መንግስቲ ቬኔዙዌላ ብሽፋን ሰብኣዊ ረድኤት ንፕሬዚደንት ኒኮላስ ማዱሮ ካብ ስልጣን ንምእላይ ዝተኣልመ ውዲት ሃገራት ምዕራብ ኢድ መንግስቲ ኮሎምቢያ ከም ዝነበሮ ብምውቃስ ኣብ 2019 ነቲ ዶብ ናይ ምዕጻው ስጉምቲ ከም ዝወሰደ ጸብጻባት ይሕብሩ። ብዘይካዚ ኮሎምቢያ ንነብሱ መራሕ መሰጋገሪ መንግስቲ ቬኔዙዌላ ገይሩ ንዝሾመ ሁዋን ጓይዶ ድሕሪ ምድጋፉ ዲፕሎማስያውን ንግዳውን ክልቲአን ሃገራት መሊሱ ከም ዝላሕለሐ ይዝከር። ንክልቲአን ሃገራት ዘራኽብ 2200 ኪሎ ሜተር ዝንውሓቱ መስመር ቅድሚ ምዕጻው ኣብ መንጎአን ዓመታዊ ናይ ኣስታት 7 ቢልዮን ዶላር ንግዳዊ ምልውዋጥ ይካየድ ምንባሩ እዩ ዝግለጽ። ኣብ ኣፍጋኒስታን ትማሊ 8 ጥቅምቲ ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 55 ሰባት ከም እተቐትሉ ማዕከናት ዜና ኣቃሊሐን። ብሰንኪ እቲ ኣብ ከተማ ቀንዱዝ ኣብ ዝርከብ መስጊድ ዝተፈጸመ መጥቃዕቲ ህሱያት ዝርከብዎም ልዕሊ 140 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም። እቲ መጥቃዕቲ ጣሊባን ኣብ መፋርቕ ዝሓለፈ ወርሒ ነሓሰ ንኣፍጋኒስታን ድሕሪ ምቁጽጻሩ ካብ ዝተኻየደ ተመሳሳሊ ፍጻሜታት እቲ ዝኸፍአ ሰብኣዊ ክሳራ ዘውረደ ኮይኑ ኣሎ። ኣንጻር ጣሊባን ዝቐንዐ መጥቃዕትታት ከካይድ ዝጸንሐ ዳዕሽ ናይቲ መጥቃዕቲ ሓላፍነት ከም ዝወሰደ ተፈሊጡ። እቲ ዕጡቕ ጉጅለ ኣብ መወዳእታ ዝሓለፈ ወርሒ ነሓሰ ኣብ ከተማ ካቡል ብዘካየዶ መጥቃዕቲ 13 ኣባላት ሰራዊት ኣሜሪካን 28 ኣባላት ጣሊባን ዝርከብዎም ልዕሊ 170 ሰባት ከም እተቐትሉ ይዝከር። ኣብ ኣፍጋኒስታን ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤናት ናይቲ ን20 ዓመታት ኣብቲ ሃገር ዝተኻየደ ግዳማዊ ወተሃደራዊ ምትእትታው ምዃኑ ይጥቀስ። ቻይናን ጃፓንን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ፕሬዚደንት ቻይና ሺ ጂንፒንግን ሓድሽ ቀዳማይ ሚኒስተር ጃፓን ፋሚዮ ኪሺዳን ትማሊ 8 ጥቅምቲ ኣብ ዘካየድዎ ናይ ቴሌፎን ርክብ እዩ ተበጺሑ። ክልቲኦም መራሕቲ ንሃገራቶም ብዛዕባ ዘከራኸራ ዘለዋ ደሴታት ከም እተዘራረቡን እቲ ጉዳይ ብዘተ ጥራይ ከም ዝፍታሕ እምነት ከም ዘለዎምን ኣብቲ ርክብ ሓቢሮም። ብዘይካዚ ፕሬዚደንት ፒንግን ቀዳማይ ሚኒስተር ኪሺዳን ኣብ ምዕባለታት ሓውሲ ደሴት ኮርያ፣ ደሴት ታይዋንን ካልእ ዞባዊ ኣገዳስነት ኣብ ዘለዎ ዛዕባታትን ከም እተዘራረቡ ተገሊጹ። ቻይናን ጃፓንን ኩሉ መዳያዊ ዝምድነአን ንምድንፋዕ ርክባተን ክቕጽላ ምዃነን ኣብቲ ርክብ ተጠቒሱ ኣሎ። ዜናዊ መሰናድኦ ንምዝዛም ኣርእስታት ክንደግም። ፕሬዚደንት ኢሳያስ ኣንጸባራቒ ዓወት ንዘመዝገበት ሃገራዊት ጋንታ ብሽክሌታ ኣተባቢዑ። ኣብ ባጽዕ ንቕሓት መንእሰያት ኣብ ባህላዊ ውርሻታት ዘበርኽ ኣስተምህሮ ተወዲቡ። ኣብ ንኡስ ዞባ ጎልጅ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ ምጥሓል ጃልባ ልዕሊ 100 ሰባት ሞይቶም ከይኮኑ ተሰጊኡ። ኣብ ብራዚል ብኮሮና ቫይረስ ናይ ዝሞቱ ሰባት ጠቕላላ ቁጽሪ ልዕሊ 600,000 በጺሑ። ኣገልግሎት ማሕበራዊ መራኸቢታት ፌስቡክ ጠንቁ ብዘይተነጸረ ምኽንያት ዳግማይ ከም ዘቋረጸ ተገሊጹ። ነዚ ሰዓት ዝተዳለወ ዜና ውሽጥን ወጻእን ኣብዚ ይዛዘም። ምስ ተረፍ መደባት ኤር ቲቪ ንሓድገኩም። ብወገንና ብሩኽ ለይቲ።